ስም አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘአምነወት ማኅፀን ክህደት ከሰይጣን በቅድመ ዛት የቅድስት ቤተ ክርስቲያን ተይእቲ ስምዔ ማርያም ጽዮን ለዓለም ወለዓለመ ዓለም ናብተከ ዚን ሰብሐከ ንባርከከ ዚን ተአምነከ ንስእለከ ዚን አስበቃከ ንገነከ ዚን ትቀንለ ስምከ ቅዱስ ሰግድ ለከ ዘለከ ሰግድ ኩሉ ብርክ ወለከ ይትቀናይ ኩሉ ልሳን አንተ ውእቱ አምላክ አማልክት ወእግዚአ አጋዕዝተ ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋ ከነነበከ መሐረነ ቅዱስ ወልድከ እንዘ ይብላ አንተ ምሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላኽና ንኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸት እዚኣ ድማ ባርኸልና ንጉስ ሰላም ንስኻ ኸሞ ሰላም ካውርደልና ዝኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና ቅንያቱ ቅንያት ትንሳኤ እሞ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ እንትንስኣሉ ትንሳኤ ግበረልና ዝወፈሩ ደሓን የእትወልና ዝገሹ ደሓን ምለሰልና ብሕማም ዘለው ፈውሰልና ብሓዘን ዘለው ፀናንዓልና ተጨኒቆም ዘለው ርህወሎም እስራት ፍትሓልና ፀቢብዎም ዘሎ ድማ ኣምላኽና ፀበብኦም ናብ ረሃባ እብለልና ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባሪክካ ቀዲስካ ናትካ ገርካ ዕብየልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ ሓጢኣትና ኣፍሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረይ እዚህን አምላክን መድኃኒነ ኢየሱስ ክርስቶስ ጋር ሊቀ ሰራያት ያደምሳሲ አበሳ ወልዱ ለብሩ ከሳቴ ብርሃን አንቱማ አቡየ ካህናት ወአብይ ዲያቆናት ጥሩዋን ሳድጎ ሕፃናት በበስምክሙ ክንፍታን ወንጽሐነ ይረስየንስ ኩሉዋን ሰማያት እዚዮ መሐረነ ክርስቶስ መልዓ 12 እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ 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 ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃሳ ምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይትናን ኣምላኽናን መድሓናን ኢየሱስ ክርስቶስ ነመስግነሉና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እየ ሕጂውን በዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ብፍፁም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽናን ልምኖ ኣለና። ጎይታና እግዚኣብሔር ኩሉ እትሕዝ ኣቦን ጎይትናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ። ኦ ጎይታ ይቅረ በለልና። ኦ መፍቀር ሰብ ስለ ዝንልምነካ ኣለና። ካብ ምሕረትካ እውን ደሊ ኣለና። ነዛ ቅድስ ስዕለት እዚኣን ኩሉ ዘመን ሂወትናን ንኣኻ ብምፍራ ብፍፅም ሰላም ክንፍፅም ሃበና። ኩሉ ቅንዓትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ንኽርኽፉ ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ከመ ካብ ኩሉ ክፉእ ኣድሕነና ባህላኻና እምበርና ፈተና ይተእትወና ሓደ ወድኻ
ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ለመን ኩሉ ሰዓን ንዘለኣለም ኣለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብዪ ራኸ ኣበሳይ ደምስስ ካብ ኣበሳይ ፀቢቅ ካሕፀበኒ ካብ ሓጢኣተይ እውን ኣጽርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ቅድመ እዩ ብዘረባኻ ጻድቕ ብፍርድኻ ንጽሆንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ ከይገበርኩ ንሆ ብኣበሳ ተወለድኩ ንይ ከዓ ብሓጢኣት ጠነሰተኒ ንሆ ንሓቃ ውሽጢኻ ትደልዮ ኣብ ሕቡእ እንጦም መሃረኒ ምንቲ ክፀርስ ብስምዕ ዛጽርየኒ ካብ በረድ ክጽዕዱ ጸበኒ ተንዝቐጥቀጥቀየ ናዕፅምቲ ሕጐሳስ ባህታን ሓጐስን ኣስማዓኒ ገጽካኸ ብሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ኣብ ውሽጢ ይሓድስ ካብ ገጽካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጐስ ምድሓንካ ምለሰለይ ብፈቓደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደማ እናግፈኒ ልሳነይ ንጽድቅኻ እልል ክትብለሉ እያ ጎይታይ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባሃብ ብለካን እዩ ተዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይቱ ንኾን ኢኻ ንጽዮም ጸጋኻ ሰናይ ግበረላ መካቲኣት ኢየሩሳሌም ንደቕ መስዋዕት ጽድቂ ብዝሓርር መስዋዕቲ ብምሉእ መስዋዕቲ ክብለካ እዩ ሽው ኣብ መሰዊኡ ኢኻ ኣራሒ ቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ ሓጢኣተይ ክሓድገለይ ከዓ እልምኖ። መዝሙር 130 ወእግዚአብሔር ካብ ዓሚቕ ናባኻ ኣውሆ ጎይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳንተ ተቋጸጸርካስ ጎይታዬ መንደው ክብል እዩ ግና ከምእንቲ ክፈርሁኻ ይቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበየ ሓለውቲ እወ ሓለፋቶም ወጋሕታት ጽበየ ሓለውቲ ነፍሰይ ንእግዚአብሔር ትጽበየላ ሳህሊ ኣብ እግዚአብሔር ብዙሕ ምድሓን ከኣቡኡ እሞ ወእስራኤል ንእግዚአብሔር ተጸበዮ ንሱን ንእስራኤል ካብ ኩሉ ኣበስኡ ኸድሕነ እዩ ሃሌሉያ አሜን ሃሌሉያ። መዝሙር 131 ወእግዚአብሔር ልበይ ኣይተዓበየን ኣዒንተይ ከዓ ልዕል ኣይበላን ኣብ ዓብይን ዘየሰውዕሎ ነገርን ኣይመላለስን ንነፍሰይ ኣዳእኽዋ ስቕ ኣበልክዋ ከም ጡብ ዝሓደገ ህፃን ኣብ ኣቕፉ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ መዝሙር 132 ወእግዚአብሔር ንዳዊት ኩሉ መከራኡ ዘክረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር መሕደር ነቲ ናይ ያዕቆብ ስልጡን ክሳዕ ዝረክብሲ ብሓቅን ኣብ ድንኳን ቤተይ ኣያቱን ኣብ መንጸፍ ዓራተይ ኣይድይብን ንዒንተይ ድቃስ ንኸበሮ ዓይነይ እውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ ንሆ ብዛዕባ ኣብ ኤፍራታ ሰማዕና ኣብ መሮር ይዓረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ኸኣ ንስገድ ወእግዚአብሔር ንስኻ እንታ ቦታ ሓይልኻን ተንስእ ናብ ቦታ ዓረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእኻ ይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ክቐምጥ እየ ውሉድካ ኺናነይነት ዝምህሮም ምስክረይ እንተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጥ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እሞ መሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተይ እያ ብሂገያ እሞ ኣብዚኣ ክነብር እየ ንሲሳያ ጸቢቐ ኽባርኾ ንድኻታት ሃንጌራ ኸጽግቦም እየ ንኻህናታ ምድሓን ከልብሶም እየ ቅዱሳና ኸኣ ብሓጐስ ዕልል ክብሉ እዮም ኣብ ኣቐርኒ ዳዊት ከብቁል እየ ንቑበይ መብራህቲ ዳለኹ ንጸላእቱ ነውሪ ኸልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ መዝሙር ዳዊት 134
እንሆቶም ብለይቲ ቤት እግዚአብሔር ትቆሙ ኩልኹም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ ንጽዮን ምዘከርና በኸና መሰንቆታትና ኣብቲ ኣብኣ ዘሎ ዕባላት ሰቐልናቶም ዝማረኹና ናይ መዝሙር ቃባላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ እንተዘይዘኪረክን ኢየሩሳሌም ካብ ሓለፈ ኩሉ ሓጐሰይ እንተዘይገረያስ መልሓሰይ ኣብትን ሓገይ ትጣበቕ ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓንቡ ዘለኩ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ ንህፃናት ክሕዙ ኣብ ከውሕ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 بملء لبي يمسجنك أبكرم أمالختي مسجناها زمر نقلك حلفا كل سمك عبي خامو ناو قدس مقدس كابلا خسجد نسمك ونسل سهل خان حق خاني لك مسجني بثات سوى كل معلت ملس كالي يتبع خاني ننفسي أبرتع هيا ويتاي كلهم نجستات مدريك ألا أفكار سميعون كمسجنو خايم كبريك زابير عبي إمو بزعبا مقدتات زابير كزمر يوم እግዚአብሔር ልዑል እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ተዘርግሕ የማኒት ኢድካ እውን ተድሕነኒ እግዚአብሔር ክፍጽመለይ ጐይታየ ጸጋኻ ንዘለዓለም ይነብር ንተግባር የዳውካ ኣይትሕደጎ ሃሌሉያ አሜን ሃሌሉያ መዝሙር 141 ጐይታየ ናባኻ እውለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሜኻ ከም ዕጣን መላል ኢደይ ከም መስዋዕቲ ምሸት ይኹን ጐይታየ ንኣፈይ ቀፊር ግበረሉ ደጋ ክነፍራይሓሉ ምስ ገበርቲ ከይርስኢነት ከይገብርሲ ንልበይ ናብ ክፍኣታይ ተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቃዓኒ ለውሃት እዩ ይዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ጌና ብእከዮም እዩ ፍረቶም ብገደል ምጸደፉ ቃላት ኣፈይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ትልሞን ዝሓርሶን ዓጽምትና ከምኡ ኣብ ኣፍሲኦል ተበተነ ወእግዚኣብሔር ጐይታየ ዓይንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኸዓዋ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚአብሔር እዊ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ይነግር መንፈሰይ ኣብ ውሽጠይ ምስ ማህመነ መገዲ ይፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማነይ ጠምት እሞርአ ዝፈልጠኒ የልቦን ምዕቆብ ሰኣንኩ ንነፍሰይ ግዲ ዝገብረለይ የልቦን ወእግዚአብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እያ ዘለኹ እሞ ኣብያተይ ስማዕ ሓይሎም ንዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ውፅኣያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ምለስ እታ መዓልቲ እቲኣ ቆናዊ ይጠፍእ ኣምላኽ ያዕቆብ ዝረድኤቱ ተስፋኹ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዕንተ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቅቦም እግዚኣብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚኣብሔር ንዘለዓለም ይነግስ ወፅዮን ኣምላክን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ
ንስዱዳት እስራኤል ይእክብ ኣሎ፣ ንልቦም ተሰብሩ ይፈውስ፣ ንቑሳሎም ይዘንን። ቁፅሪ ከዋኽብቲ ይቖፅር፣ ንኹሎም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስቲ ባዕሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ገናብ ምድሪ የውድቖም። ንእግዚኣብሔር ብምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘበቁል፣ ነቲ ንእንስሳን ነዚ ዝምህለሉ ጨጫዊት ኮኻትን ዝምግብ ዘምርሉ። ንሓይል ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ ንጸግኡን ጽበይ ይሕጐስ። መሃርሃር መዓጽ ኸጽኒዑ ንደቅኺ ኣብ ማእኸልኪ ባሪኽዎም እሞ። ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽ ክወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙና ምድሪ ይሰድድ፣ ቃሉ ቐልጢፉ ይጐይ። ንበረድ ከም ጸምሪ ይህብ፣ ንኣሳሒታ ኸም ሓሙኽሽቲ ይብትኖ። ንበረዱ ኸም ርፍራፍ ይድርብዮ፣ ኣብ ቅድሚ ቁሪ ኸመን ይቐውሙ። ቃሉ ይሰድድ እሞ የምክኾ፣ ንፋስ የንፍስ እሞ መያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከም ዝኽታ ኣይገበረሎምን፣ ፍርድታት ኸ ኣይፈለጡን። ሃሌሉያ አሜን። ሃሌሉያ። For Psalms 147. Praise the Lord, O Jerusalem. Praise the Lord, O Jerusalem. Praise your God, O Zion, for he has strained the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth, and his word runs swiftly and gives snow like wool. He scatters the mist like ashes. He casts out his ice like more. Who will be stand who will be able to stand before his frost? He will send out his word and melt them. His wind will blow and the waters shall flow. He declares his word to Jacob, his ordinations and judgments to Israel. Has not done so with every nation, and he has not revealed to them his judgments. Alleluia. አሜን አሜን። ሃሌሉያ። ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ነሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝበኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሰይራ ኣቦኻን መንፈስ ቅዱስን ሎምን ኩሉ ሰዓን ይሰግደልካ ኣሎና ኣሜን። ክፍልታት ጸሎት እንሆ ቅድሚ ትቑኑዕ ፈራዲ ክቐውም ተዳልየ ኣለኹ። እታ ምገጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ እንድኾነ ብብዙሕ ኃጢኣተይ ርዕድን ቅጥቀጥን ኣለኹ። ግን ከነብሰየ ገና መሬት ትነብሪ ካብ ሃለኹ ዝተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትሕኪት ተንሲኢኺ ናብ መድሕንኪ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወልድ ወመንፈስ ቅዱስ። If life were everlasting and this world ever existing, you would have an excuse, O my soul. But if your wicked deeds and evils were exposed before the just judge, what answer would you give while you are lying on the bed of sins? Neglecting and disciplining the flesh, O Christ our God, before your awesome seat of judgment, I am terrified, and before your council of judgment, I submit, and from the light of your divine radiance, I tremble. I, the wretched and the flight who lies on my bed, neglected in my life.
But I take example of the publican, beating my chest and saying, "O God, forgive me and have mercy on me, a sinner." Amen. ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽራር ረድኤት ክዘርግሒ ትብሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ያርሕቕ እዮ ነቲ ሓመምቲ ነፍሰይ ብኸንትነት ኣዝዩ ሃለዋታት ጠፊእዋ ኣለሞ ናብ ጸሎትን ምንቕሓን ኣበግስ እያ ምክንያቱ ንስኺ ከኣሊትን ምሕረት ትልመንን ኣላት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታይ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሚን ኦ ጎይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ኸ ኣብ እዋኑ ምግቢ ትህቦም ወኣምላኽናን መድሓኒናን ወተስፋ ኩላ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓልየት ንዘለኣለም ተድሕነናን ተዕቑበናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ ምዕቆብየይ ስለ ዝኾንካይ ትንጸገኒ ወጎይታይ ንዓኻ በዲለ እሞ መሓረንን ነፍሰይ ኣድሕናን እናበልኩ ጽላእ ኣለኹ ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለሙን ህልው ዝኾንካ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብጸጽባሕ ሓቅነትካ ድማ ለይተለይቲ እዘንቱ Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father and the Son and the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people. Heal them for the sake of your holy name. Or our fathers and brethren who have fallen asleep, O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and triple holiness. Lord, have mercy. Lord, have mercy. Lord, have mercy. Lord, bless us. Amen. ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ወቅፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕድና ክድንግል ኢኺ ብስጋ ክውን ድንግል ኢኺ ኣደ እግዚኣብሔር ፀባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንቲ ኃጢአትና ክሃድገልና ናብ ፍቑር ወድኺ ጸሎትና እርግልና
ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስቲ ድንግል ሰላም ንብለኪ ንሃጢኣት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወዲኽ ኢየሱስ ክርስቶስ ብህድገት ሃጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርኣት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሃጢኣትና ምንቲ ክሃድገልና ተዘከርና ኣሜን። ኦ ወዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድሕኒ ዓለም ስለ ዝወለድክልና መጺኻ ነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሕረና ኦ ጎይታ መሕረና ኦ ጎይታ ባርኸና ኣሜን። The Orthodox Creed. We believe in one God, God the Father, and the Panel Creator, Creator of heaven and earth, and of all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made. Who for us men and for our salvation came down from heaven, was incarnate of the Holy Spirit and of the Virgin Mary, and became man. And he was crucified for us under Pontius Pilate, suffered and was buried. And on the third day he rose from the dead according to the scriptures. Ascended into the heavens, he sits at the right hand of his Father. And he is coming again in his glory to judge the living and the dead, whose kingdom shall have no end. We believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets. And in one holy Catholic, universal, and apostolic Church, we confess one baptism for the remission of sins. We look for the resurrection of the dead and the life of the age to come. Amen. ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን Kyria eleison, Kyria eleison, Kyria eleison, ክርያ ላይሶን ክርያ ላይሶን ክርያ ላይሶን Kyria eleison, Kyria eleison, Kyria ክርያ ላይሶን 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 ላይሶን ክርያ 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 ላይሶን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን
ብልግስኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ሃይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ቅሬታን ምህረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሃጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ بكم أمرتك أملاكنا وقابك عبسانا بكم أمرتك أملاكنا وقابك أمسانا بكم رتك أملاكنا وقابك عبسانا ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀድስ ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ ሰዓት እዚኣ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቐልናን ሕደገልናን ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ዋህቦት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን ክተደነብስ ወከፍ ሰዓት ዝፅለ ጸሎት ኦ ጎይታ ማሕረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ሂወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈወስ ሓጢኣትና ሕደገልና ካብ ኩሉ ክፉእ ዓዘኒ ስቅያትን ብርድኣና ብህልውናኦም ቅነቆ ብቅዱሳን መላእኽትኻ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይወሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ምሕረት ካብ ልዕለና ቀልጢፋ ትውረድ ብርሃን ገጽካ ድማ ብነፍስና ይኹን ዘድሕነና ምሕረትካ ይምፃእ
زحقسنا حيوانتك يقلص وقويتا ካብ ኩሉ ፒን ካብ ኩሉ ሰተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናን ኣብ መንጎኻ ሰላም ግበር ንተጋጋይ ናባኻ ትመልሶ ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዝኦናሉ ግዜ ትሰምዓና ድኻምና ትፀውርን ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሃሪ አንተ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትከናኸነን ከተዕቢልካ ኢኻ ንሕርያትካ ሰናያት ምስኻ ኢኻ እሞ ንዓይኒ ባርያኻ ኩሉ ሰዓት ሃብቲ ሰናያትካ ሃበኒ ሃብቲ ሰናያትካ ሃበኒ ንህዝብኻ ምድሓንቲ ምስኻ ኢኻ ክትርአ ብፍቓድካ ተገለጽካ ከማኻ ከመሓርን ቅዱስን መንዓ ኣምላኽ መናሉ ሕጂ ድማ ከም ዝፍርኣኸ ረበለልና ከም ዕት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓት ንዘለኣለም ኣለም ይእዝየኒ ወዘልፈኒ ولا أعلم أعلم آمين ኣብ ኪሩቤል እትነብር ኣምላኽና ብመላእኽቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሓስብ ናይ ሰርኪ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማነን ትቐበል ሰማም ስርካ ንሰብኡል ሰናይ ጨና መኣዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ ነጋርና ካብ ምንድልሃፅ ናይንትና ድማ ካብ ንብዓት ንነፍስና እውን ካብ ናይ ሓጢኣት ሞታ ድሕን ብጸሎት ኩሎም ተምከ ፍጥረት ዓለም ዘስመሩኻ ምስቶም በኣኻ ዝድሓነ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓት ንዘለኣለም ኣለም ይእዝየኒ ወዘልፈኒ ولا أعلم أعلم آمين بنت سلاسيك بنت سلاسيك أنت سلاسيك أنت هلاويك بأنت ردتك بأنت تسبيتك بأنت لجأتك
በእንተ ማይጸና ዘጾረከ እግዚኦ ተሳሃለን በእንተ አይዳዊሃ ለገሰሳከ እግዚኦ ተሳሃለን በእንተ አብራኬሃ ለሃቀፋከ እግዚኦ ተሳሃለን በእንተ አጥባቴሃ ለሐጸናከ እግዚኦ ተሳሃለን በእንተ ከናፍሬሃ ለሳማከ እግዚኦ ተሳሃለን በእንተ ዘባና ዘሃዘለከ እግዚኦ ተሳሃለን በእንተ አይጋሬሃ ለአንሰሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ተሕዞትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ዘሰለቡ ክዳነከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ኩርአትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውህዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ዝህርከ እግዚኦ ተሳሃለን በእንተ ብካያ ለእምከ እግዚኦ ተሳሃለን በእንተ ሐዘና ለእምከ እግዚኦ ተሳሃለን በእንተ ገአራ ለእምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጻትከ እግዚኦ ተሳሃለን በእንተ ዳግም ምጻትከ እግዚኦ ተሳሃለን በእንተ ዳግም ምጻትከ እግዚኦ መሐረነ እግዚኦ መሐከን እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ
እግዚኦ መሐከነ እግዚኦ ተሳሃለን ኦ ዘወረድከ እምሰማይ በእንቲአነ ስማነ አምላክ ኦ ክርስቶስ ዘወረድከ እምሰማይ ስማነ አምላኒነ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ ዘተጠብለልከ በአጽርክት በእንቲአነ አምላክነ ወመድኃኒነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተገዘርከ አመ ሰሙን ዕለት በእንቲአነ አምላክነ ወመድኃኒነ ኦ ክርስቶስ ዘተገዘርከ ከመ ሕፃን ስማነ አምላክነ ወመድኃኒነ ኦ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ተአዘብ ከመገብ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተጠመቅከ በዮርዳኖስ በእንቲአነ አምላክነ ወመድኃኒነ ኦ ክርስቶስ ዘጾምከ ሌሊተ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ
ባረከ ሐዋርያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአንሰሰው ከውስተ ዓለም በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘማሃ ዘማከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሐጸብከ እግረ አርዳኢከ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘአሐዙ ከአይሁድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአሰሩ ከድኅሪተ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘአቦከ ከመ በገህ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዛተቱ ከመ ሰራቂ ወፈያት በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘአቀቦከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘጸፉ ከመልታእትየከ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘሰለቦከ ኪዳነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘቀሰፉ ከዘባነከ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ ዘአልበሱ ከለሜዳ ስማነ አምላክነ ወመድኃኒነ ኦ ዘተኰራይ ከርእሰከ በእንቲአነ ሰማነ አምላክነ ወመድኃኒነ ኦ ክርስቶስ አስተቄጸሉ ከአክሊለ ሶከ በእንቲአነ ስማነ አምላክነ ወመድኃኒነ
ክርስቶስ ዛጸሩ ከመስቀለ በእንቲአነ ልማነ አምላክነ ወመድኃኒነ ክርስቶስ ተቀነው ከደዌከ ወእገርከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሎ ከዲበ ዕፅ በእንቲአነ ልማነ አምላክነ ወመድኃኒነ ክርስቶስ አስተዮ ከዲአ ዘምስላሃ ስማነ አምላክነ ወመድኃኒነ ክርስቶስ ዘታገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙ ከገቦከ በእንቲአነ አምላክነ ወመድኃኒነ ክርስቶስ ዘአውሃዝከ ደመወ ማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩ ከውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዛረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ
ستما بضم عن سمعنا أملاكنا ومدهاننا ተስፋዎሙ ለኵሎሙ አጽናፈ ምድር سمعنا أملاكنا ومنهاننا ክርስቶስ تسفهم لك ኖሞ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሙ ለኵሎሙ አጽናፈ ምድር ሰማዕነ አምላክነ ወመድኃኒነ ክርስቶስ በናሰበ ቃለ ንግሥተ ኩልነ ማርያም እምነወሙ ለእይነ ሙዳነ ኢየሱስ ክርስቶስ ንስእል ወነሐስስ ናሰበቆን ወዲ ስቤት አምሪ ሀብዛሃለ መጸባዖት ንጉስ ለትነብሩ ተንስኡ ወለታረሙ ማእብስኡ ማርያም በቃለ ስብሐት ጸውኡ ቆሞ ወአጽምዑ ተአምረ ድንግል ከመ ትስምዑ ጸልዩ ግን መሰናም ነክድስክ ድንግል መዓተ አብ ወእመ በጊኡ ኦረዛንቲ ማርያም ቡረ አንቲ ማርያም ሰናይታ አንቲ ማርያም ወብሩክ ፍሬ ከርስኪ ዘመናን ኩሉ ዓለም ኤሎሄ ዛመትቤ በጽራህከ ተማህፀነ ምህላነ ስመ አምላክነ ኦ እግዚአብሔር አብ አዝየ ኩሉ መሃለነ ኦ ወልድ ዋሕድ ኢየሱስ ክርስቶስ ተሳሃነነ ኦ በላክሊቶስ መንፈሰ ጽድቅ ስእለነ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ይናምን ወለይትካንስ ምግባሎሙ ትምኖሙ ለነሰ ለለአብነ ምግባር ሰናይ ለመማከነ ወይ
بلا تسمع مهلي መሃረን هللويا ተሳለነ ወልድ هللويا መንፈስ ቅዱስ መሐሪ ተዘከረነ በሳይ هللنا عبد ሃሌሉያ سهلنا وده ሃሌሉያ መንፈስ ቅዱስ መሐሊ ተዘክረን በሳይለ ለከ ንፌኑ ስብሃተ ወለከ ናርግ አኮቴተ መሐለነ መሐሊ ኃጢአት ዋድህነን ወተማህፀነ ተማይተነስነ ወስጋነ ክርስቶስ ወልደ እግዚአብሔር ላክ መድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ደምስሳ በሳነ ወፈኑ ሳህለከ ላዕሌነ እስመ እግዚአብሔር ውእቱ ሳህል ሃሌሉያ መሐለነ ወተሳሃለነ አብሳይለከ ኢታጥፋነ ተዘኪረከ ዘትካን በምህለትከ እስመ መሐሬ አንተ ወበዙ እሳነነከ ለክሎ የየተኦከ ይፄውኡከ በጽድቅ ሰማይሌ ወጥ ከሃሊ ዘውስተ አድኅ ዘውስተ አድኅ አምላክነ ጻድቅ እስመ ጽድቅ ንሳሎ ለአብ የለፈለነ ከሳሄሎ እስመ አብ የአክል ለዘሳሎ አዴሎ ስብሐት ሎቱ ይደሉ ሃሌሉያ አክብሎቶ ይደል ሃሌሉያ ለክርስቶስ ለእግዚ አክብሎ ሃሌሉያ ሃሌሉያ ወኢዜ መኖ ተስፋዬ አኮ እግዚአብሔር ሳይለከ እግዚኦ አማዝንን ሀበ አምላከ
ስብሃት መዓትንስየ ሃበ ንጉሰ ስብሃት መዓትንስየ እግዚየ ወአምላክየ መዓትንስየ እምኩሉ ምግባር እኩይ አድህና ለነፍሴ አብ አምላከ ምሕረት አማጽን ነፍስ አብ ንጉሰ ስብሃት አማጽን ነፍስ እግዚየ ወአምላክየ አማጽን ነፍስየ ኩሉ ምግባር እኩይ አድህና ነፍስየ ሳሎ ንሳሎ ናሰምሮ ለአምላክነ ጻድቅ እስመ ጽድቅ ቃሉ አምላከ ነዳያን ረዳይ ምንዱባን ዘይክል ኩሎ ወአልቦ ዘይሳኖ ዳያን ናዛዜ ዞና ናብየከ ተማይፀን ለኩሉ ወአቁጽየ ሳቦ አምላከ ነዳያን ወተስፋ ቅቡፃን ናብየከ ሰማዕትነ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምሰርክ እስከ ወበከመ አቀብከነ ተሳከ እግዚኦ መድከ ሃሌሉያ ሰማየ ጸሎተነ ወሲለተነ ወስለይድ ኩሉ ኃጢአተነ ሰማዕድ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዘቶ ከፍ መላነ ሰላም ሰላም
ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ እግዚኦሳሌለከ ሃሌሉያ ሰላምነ ቅድስት ደብተራ እሞሙነ ሰማዕት ለመላእክት ባርከኒ አባ እንሳኤ በረከተ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳኤ በረከተከ ሰላምነ ሊቀ መላእክት ሚካኤል ወጸሊ በእንቲአነ አረድአ ይረግዕ ጸሎተነ ቅድመ መንበሩ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለክት ለሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ መንፈስ ቅዱስ የሃሎ
ማእከልክ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ ያሉ ማእከልከ ሞዓብ ንስግድ ወንግነይ ላቲ ወንትፈስሕ ወንትሐሰይ ባቲ እስመ አምላኪት ድንግል ናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማይ ወእህቶም ለመላእክት ላቲ ይደሉ ስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
ክርስቶስ መሐረነ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ
ነብያት መሐረነ ክርስቶስ እንተ ነብያት መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ እንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ መሐረነ ክርስቶስ ሰማዕታት መሐረነ ክርስቶስ መሐረነ ክርስቶስ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ መሐረነ ክርስቶስ እንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ ተሰንበት መሐረነ ክርስቶስ መሐረነ ክርስቶስ ተሰንበት መሐረነ ክርስቶስ መሐረነ ክርስቶስ ተሰንበት መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ ሊለ አብ ወልድ ሳይሎ ሳሊለ ማርያም ለለሳቱ ተግባለ ዳዊሁ ለወልድች ንጥፋ በከንቱ ኩሎ መዓልተ ወኩሎ ሌሊተ ለኮሎሙ ህዝበ ኤክሌስያ ነሳታ ወይትከ ዋማይትከ ክሉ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 ክlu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 
እግዚኦ ይግቦ ነባባ ሳቲነ መጋዮት ወሲጆዳም እግዚኦ ይገባ ዛኔ ግነትን የልችራ እግዚኦ ይገባ ነዛቲ ሃጌም እግዚኦ ይገባ ነነምካነነ ደበሰና ምንሃንያንም ኣብ ምድሪ ዘሎ መዓት ኣቑረልና
ኣብ ኣርያም ዘሎ ምሕረት ኣውርደልና ድለይ ክትረኽቡ ለምኑ ክወሃበኩም ማዕፆ ኩሓኩሓብሉ ክኸፈተኩም ኢልካ እናኣኸም ኣምላኽና እዚ ቓል እዚ ተስፋ ገርና ኢና ንልምን ዝፅውዕ ንኽቑሑ ዘለና እሞኸም ቃልካ ግበረልና መዓዝ ዘቑርድ ምሕረት ዘውርድ መወዳእታና ዘጸብቕ ግበረልና ብዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና በረኸት ኣዴና ቅድስቲ ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክፉ ድሕነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኽ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ስሉስ ቅዱስ ማረነ ስሉስ ቅዱስ ማከነ ስሉስ ቅዱስ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ብርኺ ካብ ኣንስቲ ብርኽቲ ፍረ ከርስኹም ብሩኽ እዩ ናብ ክርስቶስ ወዲ ኽለምንል ኃጢአትና ኸሓድገልና ስሉስ ክርስቶስ ተንሥአ እሙታን በአብይ ኃይል ውስጥ አስሮ ለሰይጣን ሰላም እምዝእሰ ይኩን ፍስሐ ወሰላም ለጸሎት እግዚኦ ሰላም ለኩልከ ስለ መንፈስከ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም ትሪኦ ዘለኹም ቁሩብ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዉ ኣንትኹምን ሰምዓ ዘሎ ኣይዛንኩም ብጻት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ረስየ ነድ ለዋነ ለሰሚዐ ወንጌል ቅዱስ ወኖምኩ ድንጉጽየ ደቂቀ ጓለሜያስ ስነኒሆሙ ሀጽ ወኮናት ወልሳኖሙኒ ብልሃት መጥባህት ኣብ ማእከል እቶም ኣስናኖም ኩናትን ፍላጻን መልሓሶም ከዓ ስሑል ሰይፊ ዝኾነ ሰባት እድቅስ ኣለኹ
ወኖምኩ ድንጉጽየ ደቂቀ ጓለ እመሕያው ስነኒሆሙ ስነኒሆሙ ሐጽጽወ ኩናት ወልሳኖሙኒ በሌመጥዋት ወኖምኩ ደንጎጽየ ደቂቀ ጓለ እመሕያው ስነኒሆሙ ሐጽጽወ ኩናት ወልሳኖሙኒ በሌመጥዋት ወኖምኩ ድንጉጽየ ደቂቀ ጓለ እመሕያው ስነኒሆሙ ሐጽጽወ ኩናት ወልሳኖሙኒ በሌመጥዋት ወኖምኩ ደንጉጽየ ደቂቀ ጓለ እመሕያው ስነኒሆሙ ሐጽጽወ ኩናት ወልሳኖሙኒ በሌመጥዋት ወኖምኩ ድንጉጽየ ደቂቀ ጓለ እመሕያው ስነኒሆሙ ሐጽጽወ ኩናት ወልሳኖሙኒ በሌመጥዋት ሃሌሉያ ቆሞ ዋጽምዑ ከመ ንኩንድል ቆሞ ዋጽምዑ ወንጌለ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ
ዘዝየነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ላከየ ኩሎ ጊዜ ኩሉ ጊዜ መሓረና ኩሉ ጊዜ ድማ ቅረበለልና ከም ቃልካ አንብረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ረኸርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኸሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግስት ወጽድቆ ዘአውፌኒ አውፎይኩከ እስመ ቅርበ መንግስቱ እስመ ቅርበ መንግስተ ሰማያት አውሎጀ ጩርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙሩን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋና ንዑ ይኹን። ወንጌል ማቴዎስ ምዕራፍ 26 ካብ ፍቕዲ 37 ክሳብ 46 ንጴጥሮስን ንክልቲኦም ደቂ ዘብዴዎስን ተማልአ ክጉህን ክትክዝን ጀመረ። ሽዑ ነፍሰይ ክሳዕ ሞት ኣዝያ ጉህያላ ኣብ ዝኾኑ ምሳይ እውን ንቑሑ በሎም። ቁሩብ ርሕቕ ኢሉ ብገጹ ተደፊኡ ጸለየ በለውን ኣቦይ ዝከኣል እንተኾይኑ እዛ ጽዋዕ እዚኣ ካባይ ትሕለፍ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። ናብ ደቀ መዛሙርቱ መጸ ደቂሶም ረኸቦም። ንጴጥሮስ ድማ ክሳዕ ክንዲዚ ዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም? ናብ ፈተና ከይተኣትዉስ ንቑሑን ጸልዩን። መንፈስ ተዳልዩ ኣሎ ስጋ ግና ድኹም እዩ። ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ኸይሰተኽዎ ክሓልፍ ዘይከኣል እንተኾይኑስ ፍቓድካ ይኹን ኢሉ ጸለየ። ከም ብሓድሽ ድማ መጸ ዓይንቶም ባዕዙ ዝነበረሞ ደቂሶም ረኸቦም ሓዲግዎም ከደ። ሳልሳይ ከዓ ከም ብሓዱሽ እቲ ኢልዎ ዝነበረ ጸሎት ጸለየ። ሽዑ ናብቶም ደቀ መዛሙርቱ መጺኡ ደጊም ደቅሱን ዕረፉን እንሆታ ግዜ በጽሐት ወዲ ሰብ ከዓ ኣብ ኢድ ኃጥኣን ክትሓዝ እዩ። ተንስኡ ንኺድ እቲ ዘትሕዘኒ እንሆ ቀሪቡ ኣሎ በሎም። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ችዳን ዘነግ መስዋዕት ዘሰርክ ዘነገረ ሙግዚና አምላክን መድኃኒነ ኢየሱስ ክርስቶስ ምድረ ትንሣኤሁ ሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልና ህዝበ ክርስቲያኑ ምስለ ነፍሳት አግብርቲ ከዋይማቲከ ለዓለመ ዓለም ቅዱስ
ቅዱስ ኃያል ቅዱስ ዘኢይመውት ዘተወልደ ማርያም እምቅድስት ድንግል ተሳለነ ቅዱስ ቅዱስ ኃያል ቅዱስ ዘኢይመውት ዘተጠምቀ በዮርዳኖስ መስቀል ተሳለነ ቅዱስ ኃያል ቅዱስ ዘኢይመውት ዘተንሥአ እሙታን አመሳልስት በስፋት ውስተ ሰማያት ወነግሥ በየማናሁ ዳግመ በስብሐት ይሁን ሕያዋነ ወሙታነ ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ቅዱስ ስሉስ እግዚአብሔር
ለእግዚአብሔር ይሃሉ ምስሌክሙ ምስለ መንፈስ ክትብዎ ለአምላክ ሬቶ ይደሉ መድሓን ነብስናን ዝኾንካን ዘይትልወጥና ኻና መሰረት ጥበባትን ዓቃባ ኣልባብናን ዓይን ልብናና ዘብራኻልና ጸልማት ሕልናና ርሒቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ወፈይ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ዘለኻዮ ብሞት ወድኾን ተበጀኻዮ ኦ ጐይታ ምእንቲ ዝንሕና በረትካ ነመስግነካ ኣሎ ነስየብሃከ ጌታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጐይታ ዛጋስቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልህን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እወ እቲ ባህሪ ሰብ ንምድሓን ስጋት ተገልፀካ ልካባሩታት እያት ሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና በረትካ ንውድሰካ ኣሎና ንወድሰከ በት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ምሳኸይ መድሓኒ ንጥሙያት ዝሓሉ ንግፍዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጻሕን ማሕደሪኦም ብጽድቅን ዝጽውዕዎ ሰማዒ ንመበለት ገዳንን ዘኽተማት ዝኣሊ ነታ ምራብ ምስጋና እምነትን ጓዕን መንፈስን ናብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራህ ዝህብ ወጐይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስ እምብኡ ምስጋናን ጽኑዓቱን ዘለካ ንዘለዓለም ዓለም በእንቲ አከ ወበእ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም አለ አሜን። መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ይለምነና መሐረ አምላክ መሐረና ይቅረ ባህላ አምላክ ቀበለና ጸለናየ ጸሎት ተማህለልናየ ምህልላ ኣብ ቅድሜኻ ቅቡል ግበረና ኩሉ ኩነታትና ዝቕይር እዚ ብዓለምና ዘሎ ድማ ኣምላኽና መዓት ቆሪሩ ምሕረት ዘውርድ ግበረልና ብሰማያት ትነብር ኣቦና
ሰላም ለከሉ ህልና በድንግልህ ብስጋ ድንግልህ አደ እግዚአብሔር ጸባዖት ጐይታ ሰራዊት ሰላም ለከለኹ ስብሕካ በአንስቲ ብርክቴ ፍረተች ሆይ ኦ ምልእተ ጸጋ እግዚአብሔር ምስአኺ እዩ ፍስሕቲ ደስ ይበልኪ ኃጢአትና ሰሪየልና ናብ ወድኺ ኢየሱስ ክርስቶስ ምእንታና ምሕረት ለምንና ለምንና አሚን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ምሲኹም? ከመይ ቀኒኹም? ክብረና ምስጋናን ንእግዚአብሔር ኣምላኽና ይኹን። እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም በዚ ማሕበራዊ መራኸቢ ምሳና ነዚ ናይ ሰርኪ ጸሎተ ምህልላ ሓቢርኩም ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብዘ ዘለኹም እሞ ሰላም እግዚኣብሔር ንዓኻትኩም ይኹን። እዛ ሰዓት እዚኣ ኣምላኽና በቲ ዝገበረልና ከነመስግን ብንደልዮ ክንልመን ብዝኣበስናዮ መሓረና ይቕረበለና ክንብሎ ናብ ጸሎት ናብ ምስጋና ክነቅሕ ሓይልን ክእለትን ስለ ዝሃበና ክብረና ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ እዝኒ እግዚኣብሔር ኣምላኽና በጺሑ ሕቶና ዝምልስ ሓሳብ ልብና ዘስምር ይግበረልና። ንቐድም ኣቢሉና ወንጌል ማቴዎስ ምዕራፍ 26 ካብ ቁፅሪ 37 ክሳብ 46 ኣንቢብና ነርና። ደጊመ ከንብቦ እየ። ንጴጥሮስን ንኽልቲኦም ደቂ ዘብዴዎስን ተማልአ ክጉህን ክትክዝን ጀመረ። ሽዑ ነፍሰይ ክሳዕ ሞት ኣዝያ ጉሂ ኣላ፣ ኣብ ዝኾኑ ምሳይ ንቑሑ በሎም። ቁርብ ርሕቕ ኢሉ ብገጹ ተደፊኡ ጸለየ በለውን፣ ኣቦይ ዝከኣል እንተኾይኑስ እዛ ጽዋዕ እዚኣ ካብኣይ ትሕለፍ፣ ግናኸ ንስኻ ከም እተደልዮ እምበር ኣነ ከም ዝደልዮ ኣይኹን። ናብ ደቀ መዛሙርቱ መፀ፣ ደቂሶም ረኸቦም። ንጴጥሮስ ድማ ክሳዕ ክንዲ ዝዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም? ናብ ፈተና ከይተኣትዉስ ንቑሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይሰተኽዎ ክሓልፍ ዘይከኣል እንተኾይኑስ ፍቓድካ ይኹን ኢሉ ጸለየ። ከም ብሓድሽ ድማ መፀ፣ ኣዒንቶም ባዕዚዙ ነበረ እሞ ደቂሶም ረኸቦም፣ ሓዲግዎም ከደ። ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ። ሽዑ ናብቶም ደቀ መዛሙርቱ መጺኡ ደጊም ደቅሱን ዕረፉን፣ እንሆ እታ ግዜ በጽሐት፣ ወዲ ሰብ ከዓ ኣብ ኢድ ሓጣን ክትሓዝ እዩ። ተንስኡ ንኼድ
اتزتحزني إنه قريب له بلم سماين مدرن كحلفيو علي جنام أي كحلفني بلا كرسوس ندك أمزامرتو نأمن على قدوس وانجيل كم فقاد እግዚአብሔር أملاخنا كابزا زنببنا يا معرف قصري 41 منفس تداليلو سقاقنا دخوم إيو ملئتاتا قصر انت أتبل نفتنا خيت آتوس نقحن صلين منفس تداليلو سقاقنا دخوم إيو زي تزاربو ويتانان أملاخنان مدحانينان يسوس كريستوس معاسيو نزبل حاموس ليتي ناب عرب زوجح اتا اب ايد اتوم زدليو زنبرو ساعات زقربتلو ويدما زبصحاتلو جزيه ايو كل جزيه ولا ناب دبر تابور انت دارينا ناب تفعلي بوتا زيادة كابتم 12 بقربت مسؤ زخودو زنبرو يطرسن دق زبدي وسكلتي محواد دما يوحنسن يعقوبن ابوزح غزيه ابتفعلي بوتا مسغويتا زخودو زنبريم حجي نزم كلته تمالي وم خير كله كوغهن كتكزن دما جمره شو انتايلو نفسك سعمت ازي اقوه يالا ابزي كنو مسايون نقحو بلم ابزي مساي كنو ابزي كنو مسايون تايقبرو نقحو مش كريستوس مساي نقحو قبل كله كريستوس هبتا ساعتي انت يقبر نرو اسألي نرو نسألوتي نقحي نرو اتسألوتو دما انت ايبل نرو تدفئو صلي بلون ابوي زكال انت خوينس ذات وازي اكاباي تحلف جناخه نسخا خم تدليو امبر انا كم زدليو ايكون فقاد كان تخوينو ذات صوات باللانيتيا تاصوا اموتيا اما كتحلف جناخه نسخا خم تدليو امبر انا خم زدليو ايكون حار نابتم نقحو نصلوت إلوم زخده دك أمازامرتو مستملسة تاكوين مصمحوو دك إيشا مصنحوو كساخن دزي نحانت ساعات مسايكت نقحو أي تخلونيكم إلو تايبولم نافتنا كيتاتوس نقحون صليون منفس تداليلو استقاقنا دخم إيوم زيلو ندك أمازامرتو مليش غم بحدش كالا اجزيه ابوي كيسة تخوا كحلف زيك قال انت خوينسي فقاد كايخون إلو صليه كيسة تخوا كحلف زيك قال انت خوينسي انت يخون فقادي زي كونس فقاد كا يخون إلو صليه كم بحدش لما نفتم دك أمازامرتو مستمرسة مليشهم دما انت يكونوا أعنتم بعزيزو نبرمو دك إيسهم دما رخبهم كم زناي زمنا أبزي إوان ندقصو تغسابكو بحالو زي قعبؤو نسألوات كنق حلو نسألوات دما خنبارابورو اللي زقبقنا تخس نبل زلنا زو كله بعلمنا رأنا إزي آتهم دما أعنتم بعزيزو دك إيسهم نبرو دحري إقنا
ሳልሳይ ግዜ ኸይዱ ድማ ልክዕ ከምታ ቀዲሙ ዝበሎ ጸሎት ጸለየ ሽዑ ናብ ደቀ መዛሙርቱ ተመሊሱ ሕጂ እንታይ ግበሩ ደቅሱን ዕረፉን እታ ሰዓት እንታይ ኮይና በፂሐ ወዲ ሰብ ኣብ ኢድ ሓጣን ክትሓዝ እዩ ተንስኡ ንኺድ እቲ ዘትሕዘኒ እንሆ ቀሪቡ ኣሎ በሎም መንፈስ ተዳልዩሎ እቲ ስጋ ግና ኣብ ምሳሌ ምዕራፍ 18 ቁፅሪ 14 ሰብ እንተሓመመ መንፈሱ ይድግፎ ንተሰብረ መንፈስ ግና መን ከበርትዖ ይኽእል ኢሉ ሰብ እንተሓመመ መንፈሱ ይድግፎ ንዝተሰብረ ንዝሓመመ መንፈስ ግና መን ከበርትዖ ይኽእል ስለዚ እጎይታ ድማ እቲ መንፈስ ተዳልዩሎ ስጋ ግና እንታይ እዩ ድኹም እዩ ምክንያቱ ትኽስ ዘብሎም ዝነበረ ብስጋ ድኺሞም እሞ ንሕና ድማ መጀመርያ ካብዚ ጎይታ ዝተዛረቦ ቀዳማይ ክንፈልጦ ዘለና እንታይ እዩ ኣብ ዝኾነ ጸሎትና ኣብ ዝኾነ ንጸሎት ምንቃሕና ፍቓድካ ይኹን ክንብሎ ኣብ ገላትያ ምዕራፍ 7 ይቕረታ ምዕራፍ 5 ቁፅሪ 24 25 እቶም ናይ ክርስቶስ ዘበሉ ከዓ ነቲ ስጋኡ ምስ ናይ ፍትወቱን ትምኒቱን ሰቂሎሞ እዮም ህይወት ብመንፈስ እንተኣልያትናሲ ብመንፈስ አለስ እቶም ናይ ክርስቶስ ዘበሉ ነቲ ስጋኦም ምስ ፍትወቱ ምስ ድልየቱ ምስ ትምኒቱ እንታይ ገረሞ እዮም ሰቂሎሞ እዮም ህይወት ብመንፈስ እንተኣልያትናሲ ብመንፈስ ንመላለስ ምክንያቱ እቲ ንዓና ህይወት ዝህበና ብምንታይ እንተተመላለስና እዩ ብመንፈስ እንተተመላለስና እዩ በቲ ተዳሊልና ዘሎ መንፈሳዊ ነገር እንተተጓዓዝና እዩ ብመንፈስ እንተተመላሊስና ነቲ ግብሪ ስጋ ነቲ ድልየት ስጋ ነቲ ፍቃድ ስጋ ነቲ ስጋ ትምነዮ ምንዝር ርክሰት ስስዕቲ መስተ ስኽራን እዚ ኩሉ ዝኣመሰለ ክስዕረና ኣይክእልን እዩ ስለምንታይ ብመንፈስ ተደልዲልና ብመንፈስ ድማ ንመላለስ ስለ ዘለና ማለት እዩ እሞ ሎሚ ንሕና ምምልላስና ከመይ እዩ እቲ መንፈስ ተዳልዩሎ እቲ ስጋ ድማ ግና ድኹም እዩ በቲ ድኹም ስጋ ዲናስ በኋላ በቲ ሓይሊ ዝህብ መንፈስ ቅዱስ ተዳልዩ ዘሎ ብኢና ንመላለስ ዘለና ናይ ክርስቶስ ኮይና ነቲ ስጋ ትደልዮን ትምነዮን ትፈትዎን ሰቂልናዮ ዶሎና ሓይልና በኢ ዘሎ ኣብ ስጋዊ ዶም መንፈሳዊ ምምልላስና ብኸመይ እዩ ዘሎ ብመንፈሳዊ ዶ ብስጋዊ ድልየትና እንታይ እዩ ዘሎ ዓለማውን ምድራውን ዲዋላስ ሰማያውን መንፈሳውን እዩ እንታይ እዩ ዘሎ ብመንፈስ ክንሕይል ድማ እንታይ የድልየና ፈተና ከይተኣቱ
ንቑሑን ጸልዩን የውን መልእክቲ ጳውሎስ ናብ ሰብሮምየ ምዕራፍ 8 ቁፅሪ 12-13 እምበኣርሲ ኣሕዋተየ ከም ስጋ እንተነበርኩም ክትሞቱ ኢኹም ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም እሞ ከም ስጋ ክንነብር ነቲ ስጋስ ሰብዑ ዳኡ ኣይኮናን እምበኣርሲ ኣሕዋተየ ከም ስጋ እንተነበርኩም ክትሞቱ ኢኹም መፀዋዕታና ግና ንሞት ኣይኮነን ንህይወት እዩ ናይ ጎይታ ካብ ሰማያ ሰማያት ምውራዱ ግን ንህይወት እዩ ናይ ጎይታ ኣብ መስቀል መዓሉ እንታይ ክንከውን ኢሉ እዩ ከም ስጋ ክንነብር ዘይኮነስ እንታይ ደኣ ብመንፈስ ክንመላለስ ኣሕዋተየ ከም ስጋ እንተነበርኩም ክትሞቱ ኢኹም ነቲ ፍቃድ ስጋ ነቲ ድልየት ስጋ ነቲ ትምኒት ስጋ ነቲ ፍትወት ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም ስጋ ዓዳ ኮይትኾነና ስጋ ድማ ዋጋ ከይተኽፍለና ነቲ ስጋ ትደልዮ ኩሉ ብመንፈስ ቀተልዎ እሞ ብህይወት ክትነብሩ ኢኹም ኣቦታት ኣዴታት ኣሕዋት ኣሓት ኣምላኽና ነቲ ከምቲ ግብሪ ስጋ እንተነበርኩም ክትሞቱ ኢኹም እሞ ግብሪ ስጋ እናገበርና ምእንቲ ከይንመውት ሓይልን ፈውስን ይዝህበና ዘሎ ነቲ ግብሪ ስጋ እንታይ ክንገብሮ ብመንፈሳዊ ድልየት ክንቀትሎ ብመንፈሳዊ ድልየት ክንስዕሮ ብመንፈሳዊ ድልየት ክንቆፃፀሮ እሞ ብህይወት ክንነብር ምክንያቱ ነቲ ስጋ ንሕና ሰብዑ ዳኡ ኣይኮንኩምን ኢኹም ዝብለና ዘሎ ሰብዑ ዳኡ ክንኮነ ዘይግባአና ዕዳ ኮይንና እሱ ድማ ዕዳና ኮይኑ ንነብር ዘለና እንታይ ስለ ዝኾንና ኢና ብመንፈስ ንዕኡ ስለ ዘይቀተልናዮ እዩ መንፈስ ተዳልዩሎ ስጋ ግና ድኹም እዩ ደጊሙ ሐዋርያ ጳውሎስ እውን ናብ ገላትያ መልእኽቱ ምዕራፍ 6 ቁፅሪ 8 እንታይ ኢሉ እቲ ንስጋ ኢሉ ዝዘርእ ካብቲ ስጋስ ጥፍኣት ክዓፅድ እዩ እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለዓለም ህይወት ክዓፅድ እዩ ስለ ቃሉ ኣምላኽና ክብርን ምስጋናን ንዕኡ ይኹን ሎሚ ዘርእና እንታይ እዩ ዘሎ ሓሳብና እንታይ እዩ ዘሎ ድልየትና እንታይ እዩ ዘሎ ጉያና ንምንታይ እዩ ዘሎ እቲ ንስጉ ኢሉ ዝዘርእ ካብቲ ስጋስ ጥፍኣት ክዓፅድ እዩ እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለዓለም ህይወት ክዓፅድ እዩ ምርጫ እዩ ኣቅረብኩለከ ማይ ወእሳተ ደይ እዴካ ሃበ ዘፈቀድከ ሓውን ማይ ነቅርበልካ ኣለኹ ኢድካ ዘርእና ዘርኢ ስጋ ተኮይኑ ጥፍኣት ሞት ይብለና ኣሎ ዘርእና መንፈሳዊ እንተደኣ ኮይኑ ግና ህይወትን ዘለዓለማውነት ይብለና ኣሎ ምርጫ እዩ መቸም
ህይወት ዘለዓለማውነት ዘይደሊ የብልናን ግን ብትምኒትን ብድልየትን ጥራሕ ኣይኮነን ብተግባር ክኸውን ኣለዎ ሎሚ እናሓስቦ እንደልዮ እንዘርኦ እንዛረቦ እንሰርሖ ኩሉ መንፈሳዊ ዘርኢ መንፈሳዊ ዕዮ መንፈሳዊ ጉያ ክኸውን እሞ ዘለዓለማዊ ህይወት ድማ ክንዓጽድ ሐዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 2 ቁፅሪ 11 ኣቱም ፍቁራተይ ከም ኣጋይሽን ከም ስደተኛታትን እመኽረኩም ኣለኹ ካብቲ ምስ ነፍሲ ዝዋጋእ ስጋዊ ትምኒት እንታይ ግበሩ ረሓቁ ኣቱም ፍቁራተይ ከም ኣጋይሽን ስደተኛታትን እመኽረኩም ኣለኹ ኣቦታት ኣዴታት ኣሕዋት ኣሓት ኣብዚ ዓለም ኣብዚ ምድሪ ንሕና እንታይ ኢና ኣጋይሽ ኢና ስደተኛታት ኢና መጻእተኛታት ኢና ግዝያውያን ኢና ዓለም ክስዖያ ዓለም መቐነይት እምበር መንበሪት ኣይኮነትን ዓለም ግዝያዊት እምበር ዘለዓለማዊት ኣይኮነትን እሞ ከም ኣጋይሽ ከም ስደተኛታት ከም መጻእተኛታት እመኽረኩም ኣለኹ ኣጋይሽ ከለኹም ስደተኛታት ከለኹም ግዝያውያን ከለኹም ኣብዛ ናይ ክስዖይ ዓለም ኮንኩም ካብቲ ምስ ስጋ ዝዋጋኣኩም ስጋዊ ትምኒት ረሓቁ ምኽንያቱ ኣጋይሽ ኮንኩም ስደተኛታት ኮንኩም መጻእተኛታት ኮንኩም ስጋ ትደልዮ ስጋ ተሓስ ፍቃድ ስጋ ትገብሩ ብፍትወት ስጋ ትነብሩ እንተ ደኣ ኮንኩም እንታይ ኢኹም ምዉታት ኢኹም እዩ ዝብለና ዘሎ እሞ ካብቲ ምስ ስጋ ዝዋጋእ ስጋዊ ትምኒት ረሓቁ ካብቲ ምስ ስጋ ትደልዮ ምስ ስጋ ዝዋጋእ ክንርሕቕ እንተ ደኣ ኮይና እንታይ ክህልወልና ኣለዎ ትተዳለወ መንፈስ ክህልወና ኣለዎ ምኽንያቱ መንፈስ ተመሊኡ ውሽጥና ብመንፈስ ንምራሕ ተሊና መንፈሳዊ ሓይሊ እንድሕር ኣልዩና እቲ ስጋ ትደልዮ እቲ ምስ ነፍሲ ዝዋጋእ ትምኒት ስጋ ክስዕረና ኣይክእልን እዩ ንስዕሮ እምበር ኣይስዕረናን ነውድቆ እምበር ኣያውድቐናን እሞ መንፈሳዊ ነገር ክንሕዝ ግባአና ሐዋርያ ያዕቆብ ምዕራፍ 4 ቁፅሪ 1 እንታይ ኢሉ እቲ ኣብ ማእኸልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን ኢሉ ኣብ ማእኸልኩም ኮይኑ ውግእ ባእሲ ምፍልላይ አንቺ መንቺ ጽልኢ ካበይ ዝመጽእ ዘሎ ምንጩ እንታይ እዩ ካበይ ዝፍልፍል ዘሎ ካብቲ ምስ ኣካላትኩም ኣብ ኣካላትኩም ኮይኑ ዝዋጋእ ዘሎ እዩ ኩሉ ኣብ ዓለምና ንሪኦ ዘለና እንታይ ድዩ ፍትወት ስጋ እኮ እዩ ደባት ጥሒስካ ውቅያኖሳት ሰጊርካ ንሪኦ ዘለና እንታይ ስለ ዝሰዓረ እዩ ፍትወት ስጋ ስለ ዝሰዓረ እዩ እታት ኣሕዋት ኣሓት ካብቲ ኣብ ማእኸልና ዘሎ ውግእን ባእስን ቂምን ቅርሕንትን ክፍኣትን ኩሉ ክንርሕቕ እዚ ኣብ ኣካላትኩም ኮይኑ ዝዋጋእ ዘሎ እዚ ድማ ኩሉ እንታይ ኢልዎ ፍትወት ስጋ እዩ ድልየት ስጋ እዩ ድልየት ስጋ ድማ እንታይ ኣለዎ መወዳእታ ኣለዎ ከምቲ ሐዋርያ ዮሐንስ ኣብ ቀዳማይ መልእኽቱ ምዕራፍ 2 እንታይ ኢሉ ዓለምን ፍትወታን ተሓልፍ እያ ኢሉ እሞ ኣብዚ ዓለም ዘሎን ኩሉ እንታይ ግበሩ ኣይትፍተውዎ ክሓልፍ ኢሉ ግዝያዊ እዩ ትብዚ ዓለም ዘሎ ወይ ገዲፍና ክኸይድ እዩ ወይ ገዲፍና ክንከይድና
ዝነበሮም እሳቶም ከይሓለፉ ገዲፍዎም ዝሓለፈሎ ገለ ድማ ነቲ ዝነበሮም ገዲፎሞ ዝሓለፉ ክንመሃር ግባአና መፀው መልእኽትና ኣብ ቲቶ ሐዋርያ ጳውሎስ ናብ ቲቶ ዝለኣኾ ምዕራፍ 2 ቁፅሪ 12-13 እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላፅ ክብሪ እናተፀበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብፅድቅን በምልኾን ክንነብር ይምህረና ኣሎ ኢሉ እቲ ብሩኽ እንታይ ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላፅ ክብሩ እናተፀበና ምክንያቱ እቲ ሓጂ ሓንቲ ንፅበያ ዘለና እንተያ ክብሪ ኣምላኽ ዳግማይ ምፅዓት ክግለፀልና እሳ ኢና ንፅበ ዘለና እሞ እናተፀበና ከለና ነቲ ኣብ ዓለም ዘሎ ግፍዕን ዓለማዊ ትምኒትን ክንኩሕዶ ግባአና እዩ ዝብለና ዘሎ ኣብዛ ዓለም እዚኣ እንታይ ክንነብር ብጥንቃቐ ክንነብር ብፅድቂ ክንነብር ብሓቂ ክንነብር ብኣምልኾ ክንነብር ይምህረና ኣሎ ኣቦታት ኣዴታት ኣሕዋት ኣሓት ፅባሕ ኣምላኽና ትዕዙዝ ኣምላኽ ብክብሩ ምስ ዝግለፅ ብክብሩ ምስ ዝመፅእ ኣብ ግፍዕን ኣብ ባእስን ኣብ ክርክርን ኣብ ዓለማዊ ትምኒትን ከይንፀንሖ ነዚ ክሒድና ነዚ ረጊፅና ብመንፈስ ተመሪሕና ብመንፈስ ደልዲልና ኣብዛ ክራይ ዓለም ከም ኣጋይሽ ከም ስደተኛታት ከም መጻተኛታት ብጥንቃቐን ብፅድቅን ብኣምልኾን ክንነብር እዩ ዝምህረና ዘሎ ብከምዚ ክንነብር ኣምላኽና ይርዳእና ብከምዚ ክንነብር እንታይ ክንሕዝ መንፈስ ተዳልዩሎ ስጋ ግና ድኹም እዩ ኢሉ እሞ ኣምላኽና ከም ቃሉ ክንነብር እሱ ይርዳእና ሰማዕናዮ ቃሉ ተዘርአና ቃሉ ኣብ ውሽጥና በቂሉ ንትምኒት ስጋን ንድልየት ስጋን ንፍትወት ስጋን ረጊፅና ነቲ ምስ ነፍሲ ዝዋጋእ ፍትወት ስጋ ክሒድና ብመንፈስ ክንሕይል ኣምላኽና ንኩሉና ይርዳእና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ብሩኽ ምሸት ይግበረልና ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍሲ ስጋን በጃ ኩሉ ዓለም መስዋዕት ድሕነትና ክርስቶስ ቃል ኣምላኽ በጊዕ ፋሲካና
ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ ብምህላው ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ድኹም የአነ ኩሉ ዝታልሎ ናባኻ ቀሪበ ብምሕረትካ ክሕለዎ ሎምስ ወሲነየ ሕግኻ ክተሎ ብጸጋኻ ብምሕረትካ ብርሃን ንባዕልኻ ብጸጋኻ ብምሕረትካ ብርሃን ንባዕልኻ ናይ ዓለም ጥበራ እንተበርትዓኒ መጻወድያ ሰይጣን እንተሓንኰለኒ ካብ ኩሉ ዘድህን የሱሰ ያለኒ ብጸጋኻ ብምሕረትካ ብርሃን ንባዕልኻ ብጸጋኻ ብምሕረትካ ብርሃን ንባዕልኻ ከምቲ ትደልየኒ መታን ከዓየልካ ጸጋኻ ብዝሃለይ ጐይታይ ሓደራኻ ተቖጻጸር ሕይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋእለይ ኣብ ቤትካ እምብረኒ ብጸጋኻ ብምሕረትካ ብርሃን ንባዕልኻ ብጸጋኻ ብምሕረትካ ብርሃን ንባዕልኻ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር
ክቡር ቤዘወነ አኮ በወርቅ ሃላፊ ዘተሳየጠነ አኮ በወርቅ ሃላፊ ዘተሳየጠነ አኮ በወርቅ ሃላፊ ዘተሳየጠነ አኮ በወርቅ ሃላፊ ዘተሳየጠነ ብደሞ ክቡርዩ ክቡርዩ ዓዲጎና ብደሞ ክቡርዩ ክቡርዩ ዓዲጎና በሃላፊ ወርቂ ኮነን ተሻየጥና በሃላፊ ወርቂ ኮነን ተሻየጥና በሃላፊ ወርቂ ኮነን ተሻየጥና በሃላፊ ወርቂ ኮነን ተሻየጥና ብደሞ ክቡርዩ ክቡርዩ ዓዲጎና ብደሞ ክቡርዩ ክቡርዩ ዓዲጎና በሃላፊ ወርቂ ኮነን ተሻየጥና በሃላፊ ወርቂ ኮነን ተሻየጠና በሃላፊ ወርቂ ኮነን ተሻየጠና በሃላፊ ወርቂ ኮነን ተሻየጠና ነፍስ ናብ አምላክ የማቁባ አይዳዊት የልዕልና ባኻ ካብ መቐማተይተንሲየ ኣብ ቅድሜኻ ተደፊየ ኣምላኺኻ እሞ እምልኸካ ንጉሲኻ እንግሰካ ነፍሰይ ናብ ኣምላኽ የማቁባ ኣይዳዊት ልዕልና ባኻ ካብ መቐማተይተንሲየ ኣብ ቅድሜኻ ተደፊየ ኣምላኺኻ እሞ እምልኸካ ንጉሲኻ እሞ እንግሰካ ነፍሰይ ናብ ኣምላኽ የማቁባ ኣይዳዊት ልዕልና ባኻ ካብ መቐማተይተንሲየ ኣብ ቅድሜኻ ተደፊየ ኣምላኺኻ እሞ እምልኸካ ንጉሲኻ እሞ እንግሰካ ቅዱስ እግዚአብሔር አምላክና ስለ ሁሉ ተመስገን። አሜን። ዝማሬና ዝማሬ መላእክት ከም ተቀበልካ ተቀበለልና፣ ብዝማሬ መላእክት ተሐጎስካ አምላክና ብዝማሬና ተሐጎሰልና። አሜን። ስጋ ሰብዑዱ ይኮናን አምላክና ብመንፈስ ክንነብር ኩሉ ስጋ ደልዮ ተሐስቦ ድማ መንፈስ ከነሰንፍ ስጋ ሓግዘና። አሜን። አምላክና ትንስጉኡ ልዘርእ ካብ ስጉኡ ጥፍኣት ሞት ክዓፅድ እዩ። ትንመን ነፍሱ ልዘርእ ግና ህይወት ዘለዓለማውነት ክዓፅድ ኢልካ ከም አምላክና ሎሚ ዘርእና መንፈሳውን ነፍስና ዝኸውን ክኸውን ስጋ ሓግዘና። አሜን። ዘረእኻዮ እዩ ዝበቁል እሞ ዘርእና ክፅብቕ ስጋ ሓግዘና። አሜን። ንደልዮ ሰማያዊ ንሓስቦ መንፈሳዊ ክኸውን አምላክና ስጋ ሓግዘና። አሜን። ኣብ ዳግማይ ምጽአትካ ቅንዕ ኢልና ንዑና ኣቦይ ብሩኻት ዝብል ድምፂ ሓጎስ ክንሰምዕ ስጋ ሓግዘና። አሜን። ኣብቲ ንጎድሎ ነጉድሎ እናመላእኻ ኣብቲ ንደኽሞ እናሓየልካ
ኣብትንጋገየ መንፈስ ቅዱስ ካልኢካ እንዳኣረምካ ኣምላኽና ስኻደልዮም ሰባት ክበረና አሜን ስኻደልዮም ሰባት ክበረና አሜን ወዲ ሰብ መወዳእቱ እንተጸብቀ እሞ መወዳእታ ኩልና ጸብቀልና አሜን ቅንያቱ ወርሓቱ ወርሓት ትንሣኤ እሞ ከምቲ ንስኻ ንመስዕ ኢርካ እንተንስእኻ ንሕና ድማ ሞት ዘምፅእ ሓጢኣት ይመን ኩሉ ግብሪ ሓጢኣት ረጊፅና ብመንፈሳዊ ዓወት ክንወፅእ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንስእ እስኻ ሓግዘና አሜን ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ኩሉ ማእኸላይ ምብራቕ እንሪኦ ዘለና ሓዊ ድማ እስኻ ቁረልና ኣምላኽና ኣብ ሕማም ዘለው ኣስማቶም ንፈልጦም ዘይንፈልጦም ኩሎም እግዚኣብሔር ኣምላኽና እስኻ ግና ንኩሎም ትፈልጦም ኢኻ እሞ ኩሎም ብዓይኒ ምሕረትካ ጠምተልና አሜን ባሪኻ ወለቲ ሃይማኖት ኩሎም ኣስማቶም ዘይንፈልጦም ኣምላኽና እስኻ ብፅሓዮም አሜን ስቃዮም ኣቕልል ስባሮም ፀገን አሜን ምስሎም ዘነን ሕማሞም ፈውስ ኣምላኽና ስራት ፍትሓልና ዝናና ፃናንዓልና ምያት ንስኣልና ኣብ ጭንቂ መከራ ዘለው ርህወሎም ኣብ ወፍሪ ዘለው ድሓን የትወልና ኣብ መገሻ ዘለው ድሓን ምለሰልና ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ሰላም ኣውዒልካ ንኣኻ ነመስግነካ ሰላም ድማ ሕድረና ነናብ ንኸዶ ቤትና ድማ መገድና መገዲ ሓን መገዲ ሰላም ግበረልና ብናይ ኣዴና ቅድስቲ ድንግል ማርያም ኣማላድነት ናይ መላእኽቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማይታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ሎሚ ሃበና ናኒ ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣምየን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ወደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታ ወይ ስረይ እዚህን ኣምላክን ወዳነ ኢየሱስ ክርስቶስ ጋኒ ከካናት ሰራይ ኃጢአት ደምሳሲ አበሳ ወልድሎ ብርከሳቴ ብርሃን አንቱም አውየ ካናቱ አውየ ዲያቆናት ኡራን ሳይዱ ገጻናት በበስምኩም ኩንፍታኑ እንጻነ ይረሰንስ ክልዋን ሰማያት ዚዮ መሐረነ ክርስቶስ መልአሰ ተቀብተ ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መልአሰ ተቀብተ በእንተ እግዝእትነ ማርክሶስ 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 በእንተ እግዝእትነ ማርያም ማርክሶስ በእንተ እግዝእትነ ማርክሶስ በእንተ እግዝእትነ ማርክሶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቅዱስ ቦታትን ዕፅፍን ድርብን ኮይኑ ይውረድ ይቀበሎ ብሰማይ ይዕረግ